ሰላም ሃብታቤ ካብ ሃብታብ ኣካዳሚ ኣብዚ ናይ ሃብታብ ኣካዳሚ መደባት ብፍላይ ካብቲ ናይ ኦንላይን ክላስስ ሓበሬታ ክሓቱ ከለዉ ሰባት 6 ለቨልስ ከም ዘለና ኣብ ሓደ ለቨል 3 ወርሒ ከም ዝኾነ ተኣመሰለ ሓበሬታ ዝርዝራዊ ሓበሬታ ከለኹ ብብዝሒ ትሕተላ ብዙሓት ሰባት ድሓቱኒ 3 ወርሒ ዝተምሃርኩ ፐርፌክት ክኸውን ደ መልሰይ ኣይትኸውን ኢኻ ምክንያቱ ክትከውን ኢኻ ኢለስ ሓቂ የብሉን ካብ ሓቂ ኣዝዩ ዝረሓቐ ኣብ 3 ወርሒ ፐርፌክሽን ዝበሃል ነገር የለን 3 ወርሒ ይኮነ 6-9 ወርሒ ንኣብነት መፅናዕ እንታይ ዝብል ካብ 6 ወርሒ ስጋዕ 2 ዓመት ከከም ዕድመ ናይቲ ሰብ ወሳኒ ክኸውን ይኽእል ደለዎ ግዜ ደለዎ ዓይነት ስራሕ ክንደይ ሰዓታት እያ መዓልቲ ፕራክቲስ ገበር ነዚ ኩሉ ዝግምታት እዩ ካብ 6 ስጋዕ 2 ዓመት ይወስድ ሓደ ቋንቋ ክትመልኮ እዩ ዝብል ስለዚ ኣብ 3 ወርሒ ፐርፌክሽን የለን ግን ኣብ 6 ወርሒ ይኹን ኣብ 9 ወርሒ ፐርፌክት ንክትከውን ደድሊ እንታይ እዩ ዝብል ሕቶ ኢና ዲስካስ ንገብር ሓደ እንታይ እዩ ስኪልስ and knowledge ዝበሃል ነገር ኣሎ ነዚ ክሪኦ ኣለና መጀመርያ knowledge purely ፍልጠት እዩ ኣብ ርእስና ጥራሕ ንሕዞ ፍልጠት ታሪክ ናይ ኤርትራ ምምሃር ተለናስ ኤርትራ ኣበየናይ ዓመት ናፅዋ ወፅያ 1991 91 መዓዝ ሪፈረንደም ጌራ 93 ኢዚ ኣብ ርእስና ጥራሕ ንሕዞ ነገር እዩ ብኢድና ብእግርና ክንለማመዱ ዘለና ወይ ስኪል ንብሎ ወይ ክእለት ንብሎ ነገር የብሉን ኩሉ ግን knowledge ኣይኮነን ታሪክ knowledge ክኾን ይኽእል እዩ history politics ገለ ኣመሰለ ገለ ሳብጀክት ግን ስኪል እዩ ክእለት እዩ ክእለት ማለት ከዓ ኣብ ርእስኻ ዘሎ ፍልጠትን ኣብ ኢድካን ኣብ እግርኻን ዝወሃድ ነገር ንኣብነት ድራይቪንግ ኢድካ እግርኻ ምስ ዘለካ ፍልጠት ተዋሂዱ ጥራሕ እዩ ከዘውረካ ዝኽእል ንሓደ መኪና ምዝዋር ክምሃር ደለየ ሰብ ኣብ ሓደ ክፍሊ ኣእቲኻ ብሓደ ኣዝዩ ክኢላ ዝበሃል ብሉፅ መምህር ናይ ምዝዋር መኪና ኩሉ እቲ ብዛዕባ መኪና ክፈልጦ ዘሎ ስርዓት ኣፍልጦ ዋላ 10 ወርሒ ግበር ኣብ ሓንቲ ክፍሊ ኮይኑ መፍትሒ ኣቢልካ ከይድ መኪና ዘወር ፍሉጥ ኣለካ ኢትስ ኢምፖሲብል ምክንያቱ ኢዱ ይለመደን ካልእ ጭቡጥ ኣብነት ናይ ስኪል ካብ ኖሌጅ ክንፍለ ራይቲንግ እዩ ክንፅሕፍ ከለና ብየማናይ ኢዱ ዝፅሕፍ ሰብ ኣዝዩ ልዑል ቅልጣፈ ዘለዎ ክኢላ ፀሓፊ ብፀጋማይ ኢድካ ፀሓፍቲ ኢልካ ፅሕፍ ኣይክእልኒ ፍልጠት ጥራሕ ተዝኸውን ኣብ ሓንጎልና ዘሎ ነገር ተዝኸውን ብፀጋም ብኢድና ዝፅሓፈ ብየማን ዝፅሕፍ ብፀጋም ዝፅሕፍ ዘሎ ግን ርእሱ ወይ ኣብ ርእሱ ዘሎ ፍልጠት ኣብ ሓንጎል ዘሎ ፍልጠት ምስ የማናይ ኢዱ ተዋሂዱ ኣሎ ፕራክቲስ ገይሩ ወይ ምስ ፀጋም ኢዱ ይተዋሃደ የድልዮ ግዜ ክንደይ የድልዮ ሲሎ ሰሙን ኣብ ክሰሙን ፈልጦ ከጥረ ዝኽእል ነገሩን ኣይኮነን ስለዚ ፍልጠትን ክእለትን በበይኑ ምዃኑ ምርዳእ መጀመርያ የድልያ ኣብ ቋንቋ እዚ ምስ ቋንቋ ዝማስል እንታይ እዩ ምዝዋር መኪና ኣለና ናይ መጥባሕቲ ክኢላ ሰርጂካል ዶክተር ክኾን ሓደ ሰብ ዋላ 7 ዓመት ይኮነ 17 ዓመት ኣብ ሓደ ክፍሊ ኮፍ ኣቢልካ ቲዮሬቲካሊ ኣሎ ድበሃል ፍልጠት ኣቕስሞ በቶም ዝበለፁ ምሁራን ይዓለም መወዳእቱ መሳርሒ ካሂዳ ሰብ ጥባሕ ወይ ጠቢሓ ኩሌት ኣውፅኢኻ ኣይትፍሉ ይኽእል ኢኻ ምክንያቱ ክለማመድ ኣሎ ዳስ ዋይ መብዛሕትኡ ትምህርቲ ፕራክቲስ ዝኸውን ናይ ቲዮሪን ናይ ፕራክቲስ ምውሃድ ኣገዳሲ ዝገብርካ እዚ እዩ መጀመርያ ብእንስሳ ድሓር እውን ብሂወት ዘይብሎም ሰባት ብሬሳት ገለን ነዊሕ ፕራክቲስ ዝገብር ኢዱ ክለምድ ስለዘለዎ ኢዱ ምስ ርእሱ ስፍልጠቱ ክወሃድ ኣለዎ ኣብ መኪና ምዝዋር ተሪእናዮ መጀመርያ መዓልቲ መኪና ዝዝውር ሰብ ድኾነ ሰብ ይፈልጦ ሪኣቢልካ ትፈልጦ ምክንያቱ በቲ ኮንሽስ ማይንድ እዩ ዝዝውር ሙሉእ ኣእምሩ ኣብታ መኪና ገይሩ ዋላ በትሕዝኡ ኢኻ ትፈልጦ ምክንያቱ ሓንጎሉ ብሙሉእ هلا إذا خاطي conscious mind نتناي بس conscious زور مش لما روجن تي أب conscious mind نتنا زلوا فلتات نفس sub conscious خير لذي ولا عند على مكينا عند دوره موسيقى عند سمعين موسيقى عند غيره دهرين كلمة مزلوا صوت كم دللا عند على كزور خد كابتاز تبقى سلا نبتاز بس حاول تسقع بس أردون كمان كم دوس حد راح يتفلت نهتو conscious كوني يكون زلوا التحزو الرجاقسو مجد إن تبصي كمان بقى sub conscious ليس خير قام بالك همي قام وقت لما مرة يجلك ፕራክቲስ ገብሮ ይዘለካ እምበር ብምምሃር ጣሓይ መፅን እዩ ስለዚ ነዚ ኸይና ኣብ ሃብታብ ኣካዳሚ ሕጂ ቤዚክሊ ኦንላይን ድውሃብ ክላስ ኣለና እቲ ኦንላይን ድውሃብ ገፅ ንገፅ ብዙን ኮይኑ ካልእ 3-4 ወርሒ 6 ወርሒ ተማሂሮም ድሕሪ ገለ እዋን እንዳረሳዕናዮ ማለት ተማሂርና ኣይደገምናዮ ካልእ ዓብዪ መደባ በጊስና ዘለና ነዚ ቤዚክሊ 36 ለሰንስ ንሓንቲ መደብ ኮይኑ ንሓንቲ ለቨል ኣብ ለቨል 1 36 ለሰንስ ኣብ ለቨል 2 36 ለሰንስ ኮይኑ ኣብ ዩቲዩብ ቻነል ግን ንመምበርስ ጥራሕ ሓደ ኣባል ኮይንካ ወይ መምበርሺፕ ወሲድካ መምበር ኮይንካ ጥራሕ ኣክሰስ ትገብሮ ኮይኑ እዚ ሕጂ ኣብ ድላይካ ሰዓት ኣብ ጣዕምካ ሰዓት ደጋጊምካ እንዳረኣኻ ናብቲ ፐርፌክሽን ንክወስደካ ነቲ ፕራክቲስ ዝያዳ ንክትዕብዮ ሓጋዚ ኢልና ዘዳልናዮ መደብ እዩ ዓመትን 6 ወርሕን 5 ሰዓት ኮይና ብፃዕቂ ሰሪሕና ዘዳልናዮ መደባት ኣብ ነፍሲ ወከፍ ለሰን 36 እቲ ዝተምሃርካዮ ፅኢልካ እግራ መገድካ ክትደግሞ ከም ትኽእል እንዳደገምካ ከዓኒ ነቲ ንብሎ ዘለና ስኪል ንምጥራይ ፍልጠት ደይኮነ ክእለት ደይኮነ ስኪል ፍልጠት ሓንሳይ ሕግዘካ እዩ መበገስ ኮነካ እዩ ኣብ ገለገለ እዋን ግን ፍልጠት ናይ ቋንቋ ዋላ ድዕንቅፋካ ግዜ እውን ኣሎ ዳስ ዋይ መምሃራን ዝህየ ደስ ዝብሉ ነገር ኣሎ እንዳምሃርካ ከለካ
كزارة بجمر تمهاري حتى نقدر مش جمرة the table مش ولا table سي حلفتي past played تجي حنا نقدر جميرو ده حسبه interruption تقول لذي بس فتحنا هي جرام المزلي بكونشس اللي هو نزارو انت راه بزح براكتس جيرو دغاغي موغن ايدليونيو بزعوات جرامر محساب ساعات استمروا حساب عليني تستغيلوا فلو تقبل قوي يسمون اذا نخون براكتس يزرلو كلام تراي زلو سلازي بيرفكشن وصيت ناي مهار ديكونه وصيت ناي ملممادي ملمماد مالتك بيت كان زغبر نغار رايتين امنت ناي ايت كان ناي حنقول كان نفلتاتن مسيتك موهاد مزوار ماكينات كوينو ايت كان رسخه ابرسا زل فلتاتن اغرخان نزهسي او هيكات لامودو داس واي بزع ماكينه هزار كل قديمه بجمره مع الزور مل حنقول بتكونشس مايناتو نعطرح نتامته يزور براكتيس مش غبره جن كونشس فلتات نبساب كونشس مسكره بساب كونشس قال نغار لا صحيح كونشس لين على لا موسيقى نغيره مسمدا እንዳዛ ነገር ከይተረዳው ዝምናት በሳብ ኮንሽስ ሐንሳ ተዋሂድ ይማት ናይ አዳው ናይ ጋሩን ናይ ርእሱን ዘሎ ፍልጠት ተዋሂዱ ፕራክቲካሊ ክሰርሐሉ ጀሚር ማለት ስለዚህ ኣብ ቋንቋ መጽና ተዘብከልና መምሃር ሓደ ነገር መበገስ ጥራይ ነቲ ዝተማሃርካዮ ኣብነት ሓደ ሰዓት ትምህርት ኮይኑ ኣብ ሓደ ሰዓት ትምሃሮ ቃላትን ሓረጋትን ሓድሽ ስትራክቸር ናይ ሰንተንስ 3-4 ሰዓት ፕራክቲስ ይገርካዮ ዝኹነ መገዲ ቋንቋ ይካኒ ዳስ ዋይ 12 ዓመት ተማሂር ሰብ ቋንቋ ስቲል ጽገም ኣብ ለበላን ጅምር ቋንቋ ማር ከሎ ولا دحر 10 عامات دبلوما وديون ستيل ቋንቋ ጽገማሉ ምክንያቱ ንፕራክቲስ ዛአክል ግዜ ሓብና ስለዚህ ቋንቋ በመለማመድን ቀጻሊ ፕራክቲስ ምግባር ስጋዕቲ ካብ ኮንሽስ ማይንድና ናብ ሳብ ኮንሽስ ከይዱ ከይተረዳና ከይተጨናና ንዛረው ለደረጃ ስጋን በጽሕ ፕራክቲስ ንገብሮ ዘለና ነገር እዩ ስለዚህ በፕራክቲስ እምበር በመምሃር ወይ ቲዮሬቲካሊ በመስማዕ ጥራሕ ዝምለኽ ኣይኮነን ቋንቋ ስለዚህ ቤዚክሊ እንተናምደልና ቋንቋ መለኽ ዘለየሰብ ሓንቲ ሰዓታት ክላስ ተማሂሩ ኣብ ገለ ኮይኑ 3-4 ሰዓት ፕራክቲስ ገብረሎ ዋንካ ብፍሉይ ሰዓታት መዲብካ ስራሕኻን ካልእ መደባትካን መዲብ ገዲፍካ ዘይኮነ እግረ መገድኻ ኣብ ትርፍ ሰዓታት ጥራሕ ቅድሚ ድቃስካ ገለ ደቃይቕ ትስኢልካ ገለ ደቃይቕ ሻህ ኣዚዝካ ሻህ እንዳስተኻኽት ትምሃሮ ትኽእል ቃላት ኣሎ ኣብነት ቃላት ከተባዕብል 5 ቃላት ኣብ ንእሽተይ ካርድ ፅሒፍካ ኣብ ጅባሃት ሒዘን ዝኾነ ዕድላ ኣብ ድረኸብካዮ እንዳውፅኻ ክደጋግመን ትኽእል ስለዚ ምድግጋም እዩ ነቲ ማስተር ነቲ ምልከት ዝበሃል ነገር ነቲ ፐርፌክሽን ዝበሃል ነገር ደምፅኦ ስለዚ ፕራክቲስ ገብሩ ትመክር ቴንክ ዩ ፎር ዋቺንግ ምናልባት ዝያዳ ፕራክቲስ ገብር ዝሕግዝ ከም ዝበልኮ ኣብ ናይ ሜምበርሺፕ ኣሎ ነቲ ተምሃርካ ቀፅል ደግመሉ ካልኣይ ከዓ ቶክ ቱ ሚ ዝብል መደባት ኣለና ዋላ ኣብ ቲክቶክ ዋላ ኣብ ዩቲዩብ ቻናል ሃብታብ ኣካዳሚ ዩቲዩብ ቻናል እዚ ቶክ ቱ ሚ ዝብል መምህር ዝዛረበካ እንታይ ክትምልስ ከም ዘለካ መጀመርያ ነገርካ ድሒሩኻ እሱ ሓተካ ግዜ እንዳሃብካ ስኻ ትምልሰሉ ልክዕ ምስ ትመሃር ከም ዘለካ ኮይንካ ፕራክቲስ ገብርሉካ ሓደ ፅቡቅ መደብ ኣለና ነዚ እውን ነቲ ኣብ ትምህርቲ ተምሃርኩሞ ኖሌጅ ናብ ስኪል ንክትቅይርዎ ፕራክቲስ ንክትገብሮ ሓጋዚ ብፍላይ ከዓ ኣብ ከባቢ እንግሊዝ ዝዛረብ ሰብ የለን ምስ መን ፕራክቲስ ገብር ምስ መን ክላመድ ዝብሉ ብዙሓት ሰባት ኣለዉ ነዚ ንምፍታሕ ኢና ነዚ ናይ ቶክ ቱ ሚ ዝብል መደባት ጀሚርናዮ ንዑ ከዓ ብተኸታታሊ ጠቃሚ ዝኾነ ፕራክቲስ ኣብ ውፅኢታዊ ዝኾነ ፕራክቲስ ከጥወኩም ይኽእል ስለዚ ተጠቐምሉ ኣብዚ መደብ እዚ ከዓ ኣብዚ ናይ ሜምበርሺፕ ኢላ ገልፆ ፅናሕኩ ካብ $1 ንወርሒ ንሃብኩም ጆይን ትገብሮ ኣብታ ቻናል ኣትኹም ኣብ ጎኒ ሰብስክራይብ ጆይን ትብላላ ንዓ ብምጥዋዕ ነቲ ዝህበኩም ኢንስትራክሽንስ ፎሎ ጌርኩም ሜምበርስ ትኾኑ ትኽእሉ ኢኹም ቴንክ ዩ